ንእስነትን ፍቕርን፣ ሓጻር ልብወለድ ዛንታ። ጸሓፊ ሓይለኣብ ኣሰፋው። ሓደስቲ ፍቑራት እዮም። ካብ ዝላለዩን ዓሚቕ ሕድሕዳዊ ፍቕሪ ካብ ዘጥቅዖምን 6 ወርሒ ገይሮም ኣለዉ። ንኽልቲኦም ፍቕሪ ፈለማ ግዲ ኮይንዎም፣ ተመኪሮሞ ዘይፈልጡ ስምዒት የቃጽሎም ኣሎ። ነታ ዝተላለዩላ ኣጋጣሚ እናመረቑ ድማ ብምቁር ስምዒታዊ ቃንዛ ይልብለቡ። ፍቑራት ሳሮንን ኣቤልን። ኣደ ሳሮን ገያሺት እያ። ክልተ ሰለስተ ሰሙን ኣብ መገሻ እያ ተሕልፎ። ኣዲኣ ኣብ መገሻ፣ እቲ እንኮ ሓዋ ድማ ኣብ ኮለጅ ብምዃኖም፣ ብጽምዋ ተበሊዓ ዝነበረት ሳሮን፣ ፍቕሪ ኣቤል ግን ንኹሉ ተክኦ። ብኣካል ኮነ ብሓሳብ ንኣእምሮኣ በሓቶ። በይና እንክትከውን ብዛዕባኡ ክትሓስብ፣ ምስኡ እንክትህሉ ድማ ፍቕራ ከተስተማቕር 6 ወርሒ፣ 6 መዓልቲ ኮይነን ተሰምዓኣ። ተዋዛያይ ኣቤል ባህርያቱ ሃንደበት ተቐየረ። ንስድራኡ ኣብ ትዕዝብቲ ዘእተወ ትዕግስቲ ወረሶ። ቴለፎን እንክድወል ንደገ፣ ፍቕራዊ መልእኽቲ ንኽጽሕፍ ምስ ቴለፎኑ ቅኒን ምባል፣ ኣብ መደቀሲ ክፍሊ ሰዓታት ንበይኑ ምዃን፣ ህዱእን ጥዑምን ሙዚቃ ምስትምቓር ኮነ ኢሉ ተተሓሓዞ። ዓለም ዝያዳ እቲ ካልእ ግዜ መቀረቶ። ክልቲኦም ፍቑራት ብሓደ ኣብ ዘምሰይሉ ኣጋጣሚ፣ ኣቤል ንሳሮን ሓደ ሓሳብ ኣካፈላ። "ሳሮነይ፣ ብሓንሳብ ዶ ገዛኹም ንኺድ?" "ኣቤለይ፣ ኣይነገርኩኻን እባ፣ ማማ መጽያ እንድያ። ክንራኸብ ስለ ዘለና እምበር፣ ክመጽእ ከማን ኣይነበረንን። ኣቤለይ፣ ናፍቖትካ ሓያል እዩ።" ኣጻብዕቲ ኢዱ እናረማጠጠት ዓይኒ ዓይኑ ጠመተቶ። ሰዓቶም ምስ ኣኸለ ድማ፣ ብፍላይ ሳሮን ሕንቕንቕ እናበለት ተፈለየቶ። ንሳ ተጠውያ ትጥምቶ፣ ንሱ እውን ከምኡ። ሳሮን ናብኡ ገጻ ክትምለስ እንከላ ዝተዓዘበ ኣቤል፣ ብተግባራት ፍቕሪ እናተገረመ፣ "ስዒማትኒ እያ ክትምለስ" ብምባል ተዳልዩ ተጸበያ። ሳሮን ከምቲ ኣቤል ዝገመቶ ናብ ምዕጉርቱ ቅርብ በለት። እንደገና ልዕል ኢላ ናብ እዝኑ ብምቕራብ፣ "ኣብ ኣፍ ደገ ገዛና እንተብጺሕካኒ ሓንቲ ነገር ኣላትካ" ንኣቤል ሕሹኽ በለቶ። ካብ ጎና ክፍለ ነብሱ ምግባር ዝኣብዮ ኣቤል፣ ደስ እናበሎ ትእዛዛ ተቐበሎ። ኣብ ኣፍ ደገ ገዝኣ ምስ ኣብጽሓ ድማ፣ ኣዲኣ ንጽባሒቱ ከም ትመጽእ ኣበሰረቶ። ኣቤል እቲ ኣቐዲሙ ዝገብሮ ዝነበረ ስለ ዝተራእዮ፣ ኣብ ነብሱ ገለ ነገር ዝርእ በሎ። ንሳሮን ከምቲ ዝሓለፈ መዓልታት ንቕርጻ ብግቡእ ዘርኢ ናይ ለይቲ ብጃማ ጌራ ኣብ ሕቑፉ ክትኣቱ፣ ከምቲ ባህ ዝብላን ዝብሎን ከንቀሳቕሳ፣ ብሻርባ ተኣሲሩ ዝጸንሐ ነዊሕ ጸጉራ ተበታቲኑ ፍሉይነት ክፈጥረላ፣ ስምዒት ዝተሓወሶ ፍሽኽታን ሓጎስን ከተንጸባርቕ ከላ ተራእየቶ። ንሳሮን እውን ከምኡ። ኣብ ዕስራታት ዝርከቡ መንእሰያት ባህርያዊ ረስኒ ቅልውልው ኣበሎም። "ሳሮነይ፣ ብሓንሳብ ክንሓድር ኢና ማለት ድዩ?" ቀስ ኢሉ ግን ከኣ ብተምሳጥ ሓተተ። ሳሮን ኣይመለሰትን። ስቕታኣ ከም ርዱእ ወሰዶ። ኣእዳዋ ናብ ሽምጡ ኣሕሊፋ ብምሕቋፍ ትቕጽል ዝነበረት ሳሮን፣ ቀልጢፋ ኣብ ገዛኣ ኣትያ፣ ከምቲ ባህ ዝብላን ትሃርፎን ክትስዕሞ ተሃወኸት። እታ ጸምያ ዝጸንሐት ቤት ድማ፣ ነቶም ብስምዒታዊ ፍቕሪ ዝቀናዘዉ ዝነበሩ መንእሰያት ባህ እናበላ ተቐበለቶም። ሳሮን ብፍላጥ ኣዳልያቶ ዝጸንሐት ጥዑም መግቢ ተደሪሮም ናብ ፍቕራዊ ጉዳዮም ኣተዉ። "ኣቤለይ፣ ኣነ እኮ ናትና ነገር ክሓስቦ እንከለኹ ግርም እዩ ዝብለኒ። ኣብ ውሽጢ 6 ወርሕስ እዚ ኩሉ?" "እወ ሳሮነይ፣ ናትና ነገር ፍሉይ እዩ። ምስ ተላለና ኣብ ውሽጢ ሰሙን ኢና እኮ።" ዘረብኡ ከይወደኤ ኣፉ ብምዕባስ ኩልፍ ኣበለቶ። "በጃኻ ስቕ በል። እቲ ሓቂ እናፈለጥክዎ፣ ዘሐጉሰኒ ነገር ምዃኑ እውን እናኣመንኩስ ይስከፍ ከኣ። ንሕና እኮ ክንደፍር።" ነቲ ኣብ ሰሙኖም ዝፈጸምዎ ርክብ ዘከረቶ እሞ ዘይንቡር ኮይኑ ተሰምዓ። "ኩሉ ነገር ካብ ቁጽጽርና ወጻኢ እዩ ሳሮነይ። ትእዛዝ ፍቕሪ እዩ ከኣ። ብዝኾነ እንቋዕ ተሓጎስኪ" ብምባል ነታ ኣብ ሕቑፉ ዝነበረት ሳሮን ስዕም ኣበላ። ጸወታ ፍቕሪ ኣስተማቒሮም ሩፍ ምስ በሉ፣ ኣእዛኖም ሕድሕዳዊ ዕላል ፍቕሪ የስተማቕራ ነበራ። ግዜ ድማ ኣብ እዋኑ ንዝካየድ ዝነበረ ፍጻመታት ኣብ ሰነዶ እናሓንጠጠ ይጓዓዝ። ሳሮን ኣብ ሕቑፊ እቲ ትርኢቱ ልዕሊ ዕድሚኡ ዘምስሎ ተባዕታዊ ግርማ ዝተዓደለ ኣቤል ኣፍቃሪኣ ኮይና ተኽመስምስ። እቲ ሕብሪ ዝነበሮ መብራህቲ ናይቲ ቤት ድማ ንትርኢታ ድምቀት ወሰኸላ። ፍርቂ ነብሶም ተሸፊኖም፣ ሳሮን ኣብ ምናት ኣቤል ተተርኢሳ፣ የማናይ ኢዳ ድማ ኣብ ኣፍ ልቡ ዘርጊሓ ከምቲ ባህ ዝብላ ተዕልልን ትስሕቕን። ኣብቲ ቤት ፍቕሪ ወዲ ኣዳምን ጓል ሄዋንን ዓሲሉ ደስ ዘብል ሃዋሁ ፈጠረ። ማእከላይ ሕብሪ ቆርበት፣ ንብዙሓት ጠመትቲ ሃነን ዘብል ቅርጺ ዝተዓደለት ተጠማቲት መንእሰይ ሳሮን፣ እታ ምሸት ግዲ ባሂላታ ድምቀት ወሲኻ ነበረት። ኣብ ጥዑም ዕላል እንከለዉ ብኻንሸሎ ገልጠም ዝብል ድምጺ ሰምዑ። ኣእዛን ክልቲኦም ናብ ግዳም ኣድሃበ። ሳሮን ካብ መደቀሲ ክፍላ ወጺኣ ነቲ ምስኣ ዝነበረ ኣፍቃሪኣ ኣሚና ብዓውታ "መን?" በለት። "ሳሮነይ" ዝብል ድምጺ ምስ ሰምዐት ልባ ብኣፋ ክሳብ ትወጽእ ሰንበደት። ዕጽፊ ክትሃርም እውን ተፈለጠታ። ኣፋ ብኢዳ ዓቢሳ ንግዚኡ ተዓነደት። ኣብ ቅድሚ ካንሸሎ ድምጺ መኪና ነጺሩ ተሰምዐ። ሳሮን ናብ ኣቤል ተመሊሳ እቲ ዘጋጠመ ብታህዋኽ ሓበረቶ። ኣቤል እውን ዘይገመቶ ነገር ኣሰንበዶ። ሳሮን ናብታ ሳልሰይቲ ክፍሊ ወሲዳ ከም ዝድቅስ ገበረት። ኣቤል ሓደ ነገር ትዝ በሎ። ነታ ትገብሮ ጠፊእዋ ሸበድበድ ትብል ዝነበረት ሳሮን ብኣእዳዋ ስሒቡ ሓደ ነገር ኣብ ኢዳ ኣዕሞዃ። በቲ ዘይተጸበየቶ ፍጻመ ሰንበደት። ኣጋጣሚ ናይታ ምሸት ተሓዋወሳ። ነገራት ከመይን ናበይን እዮም እንከይተረድኣ ናብታ ንብረት ብምእታው ኣብ ካንቸሎ ገልጠምጠም ትብል ዝነበረት ኣዲኣ ኣበለት። "ሳሮነይ!" "እውይ ማማየ፣ ፈሪሐ ግዲ ኮይነስ ድምጽኺ ተሓዲስኒ። ኣቲ ማማ፣ ንምንታይ ግን ከም ትመጺ ዘይነገርክኒ?" ሓቒፋ እናሰዓመታ እንከላ ኮልተፍተፍ በለት። ካብ ታክሲ ዘውረድኦ ንብረት ሒዘን ውሽጢ ገዛ ኣተዋ። "ሳሮነይ፣ ገልጠምጠም ክንብል ደኣ ሰሚዕክና እምበር፣ ኣነሲ ሳርፕራይዝ ዲኺ ትብሊ? ሳርፕራይዝ እየ ክገብረኪ ሓሲበ። ሰላሕ ኢለ ኣትየ ኣብዛ መደቀሲየይ ኮይነ ክድውለልኪ እየ ሓሲበ።" "እውይ ማማ ክትሓስሚ፣ ክንደይ መዓልቲ ደኣ ኣብ ኤርፖርት ቁሪ ክትህረሚ?" ሓልዮት ኣደ እናገለጸት ሕቑፍ ኣበለታ። ናብ መደቀሲ ወዳ እናኸደት፣ "ሰናይ ወደይ ኣይመጸን ከይትብልኒ።" ምስ ኣድመጸት ልቢ ሳሮን ሰማይ ተሰቕለት። ትሕዞን ትጭብጦን ድማ ጠፍኣ። "ኣቲ ማማ፣ በጃኺ ከይተተስእዮ፣ ሕጂ ደቂሱ።" ኮልተፍተፍ እናበለት ናይ ሓሶት ሓበሬታ ሃበት። "ወደይ ደሞ ከይረኣኹ ክሓድር ኮይነ?" እናበለት ናብቲ ኣቤል ኣፍቃሪኣ ሳሮን ደቂሱሉ ዝነበረ ክፍሊ ኣተወት። ሳሮን ንደገ ወጺኣ ናብቲ ጸልማት ገጻ ሃጽ በሊ መጻ። እንታይ ከም ትገብር ሓርበታ። ዋላ ሓንቲ ነገር ንዘይትገብር ኣብ ክፍሊ ናይቲ ቤት ተመላለሰት። ኣዲኣ ናብታ ክፍሊ ኣትያ ነቲ ቁልቁል ኣፉ ደቂሱ ዝነበረ ኣቤል ቅልዕ ኣቢላ ኣእዳዋ ኣብ ጸጉሪ ርእሱ ኣዕለበት። "እዋይ ወደይ፣ ሃለዋቱ ኣጥፊኡ እዩ ኸኣ ደቂሱ። መኣስ ድዩ መጺኡ?" "ናይ ምሸት።" ሳሮን ብታህዋኽ ኣሕጺራ መለሰት። ንጽባሒቱ ሰንበት ስለ ዝነበረ ኣደ ሳሮን ቀልጢፈን ክድቅሳ ኣይመረጸትን። ኣብ ሳሎን ኮፍ በለት። ሳሮን ድማ መግቢ ኣብ ምድላው ኣተወት። ቅድሚኡ ግን ኣብ መሕጸቢ ሰብነት ኣትያ ክትተሓጻጸብ ንወላዲታ ሓበረታ። ኣደ ሳሮን ግን ምስቲ ዝነበራ ድኻም ኣይመረጸቶን። ኣብ ክንድኡ ኣብ ሸሓን ጌራ ማይ ከተምጽኣላ ተማሕጸነታ። ናብ መሕጸቢ ሰብነት ምስ ኣተወት ንኣቤል ከተውጽኦ ዝሓሰበት ሳሮን ኣይሰለጣን። ኣእዳዋ ቀጥቀጥ እናበላ ክትቀራርብ ጀመረት። እታ ቅድሚ ነፋሪት ምስቃላ መግቢ ዝጠዓመት ኣደ ሳሮን ኣብ ሳሎን ኮፍ ኢላ ንእሽቶ ምግብን ውዑይ ነገርን እናወሰደት ምስ ጓላ ዕላል ጀመረት። ኣብ ገጽ ሳሮን ግን ዘይንቡር ነገር ተዓዘበት። ሳሮን ዓቕላ ክጸባ እንከሎ ኣስተውዓለትላ። ዋዛን ሰሓቕን ጓላ ሰኣነቶ። ሰናይ ወዳ ዘይጠዓየ ከይከውን ድማ ጠርጠረት። "ሳሮን ጓለይ፣ ኩሉ ነገርኪ ደስ ኣይበለንን። ሰናይ ወደይ ተጸሊእዎ ድዩ? ኣደቃቕሱ እውን እኮ ባህ ኣይበለንን" ብምባል ብድድ ኢላ ናብ መደቀሲ ክፍሊ ወዳ ኣበለት። ኣጠማምታኣ ንፍርሕን ሳሮን ድማ መሊሱ ንጥርጣረኣ ኣዕበዮ። ወይዘሮ ራሄል ነቲ ምሉእ ብምሉእ ተሸፊኑ ዝበሃሃልኦ ዝሰምዕ ዝነበረ ኣቤል ብርእሱ ነቕነቐቶ። ኮበርታ ተጠቕሊሉ ዝነበረ ኣቤል ጸጋመይቲ ኢዱ ኣውጺኡ ኣብቲ ዓራት ዝርግሕ ኣበላ። ኣቤል ናይ ሰናይ ወዳ ክዳን ለይቲ ገይሩ ስለ ዝነበረ ብቕልጽሙ ክትፈልዮ ኣይከኣለትን። እቲ ብኮበርታ ተጠቕሊሉ ዝነበረ ነብሱ እውን ምስ ሰናይ ዝመዛዘን እዩ። እታ ኣብ ኣጻብዕቲ ኣቤል ኣትያ ዝነበረት ኣዒንቲ ትወግእ ሓዳስ ካትም ንኣቓልቦኣ ሰሓበት። ንኣጻብዕቲ ዘርጊሓ ነታ ካትም ቃል ኪዳን ኣዐርያ ጠመተታ። ኩሉ ነገር ዘይልሙድን ዝተሓዋወሰን ኮይኑ ተሰምዓ። ኣቤል ኣብቲ ኣጋጣሚ ክተብዕን ክተዓጻጸፍን ከም ዘለዎ ጥራይ ዝሓስብ ነይሩ። "ሰናይ ወደይ፣ ኣቲ ታይ ኢኸ መመሊሱ ዝጠቓለል? ሳሮን፣ ናይ መን ካትም እዩ ኣብ ኢዱ ዘሎ?" ናብታ ኣጻብዕታ ቆራዕራዕ እናበለት ትከታተላ ዝነበረት ሳሮን እናጠመተት ኣድመጸት። ሳሮን ተቢዓ ጠመተታ። እታ ኣቤል ኣቐዲሙ ኣብ ኢዱ ዘዕሞዃ ካትም ድሮ ኣብ ኣጻብዕታ ኣእትያታ ነበረት። "ማማ፣ ንዕሞ ኮፍ በሊ፣ ሓደ ነገር ክነግረኪ እየ" ብምባል ኣብ ሳሎን ኮፍ ከም ትብል ገበረታ። "ኣቱም ቆልዑ እንታይ ዲኹም ኮንኩም? ብምግራም ሓተተት። ሳሮን እውን ነታ ኣብ ኣጻብዕታ ዝነበረት ካተም ዘርጊሓ ኣርኣየታ። እንታይ እዩ እዚ? ማማ፣ ህድእ እሞ በሊ፣ ኩሉ ነገር ከዕለኪ እየ። ዝበልኪ ክትብሊ እቲ ሓቂ ክነግረኪ። ሓደራ ግን ንኹሉ ክትርድእለይ። ሰናይ ሓወይ ካብ ኮለጅ ኣይመጸን። እዚ ኣብ ዓራቱ ደቂሱ ዘሎ ወዲ ዓርከይ እዩ። ሕጂ ኸኣ እሞ ስለ ዘይምረቕክልና እምበር ሕጹየይ እዩ ምባል ይሓይሽ። ብሓባር ኣብ ገዛና ክንጸንሓኪ ምኽኣልና እወ ዘይስነ ምግባር እዩ። ኣይትሓዘልና ማማ። ብሓፈሻ ግን ኣዝየ ዝፈትዎን ዝፈትወንን ወዲ ክረክብ ምኽኣለይ ልዕሊ ኩሉ ዘሐጎሰኒ ነገር እዩ። ማማ፣ ምሽ ትቐርብዮ ሰብ ቁም ነገር ዘለዎ ክኸውን ኣለዎ ትብልኒ ኔርኪ? ኣብ መወዳእታ ትብሎ ጠፍኣ። ኣቲ ቆልዓ፣ እሞ እንታይ ውሕስነት ስለ ዘለኪ ኢኺ ኣብ ገዛ ክትእትውዮ? ኩሉ ነገር ቀስ ኢልኪ ከተርክብሉ እንዲኺ። ኩልና እኮ ብንእስነት ኢና ሓሊፍና። ከምዚ ነገር ክንገብር ግን ፈጺምካ ዘይሕሰብ እዩ። ሳሮን፣ ንኹሉ እኮ ኣገባብን ወግዕን ኣለዎ። ሰነፍ፣ ጸሪፋታ ጸርጸር እናበለት ናብ መደቀሲ ክፍላ ከደት። ሳሮን ድማ ነዲኣ ከተቖጥዓ ብምኽኣላ ደስ ስለ ዘይበላ ኣብ ዝነበረቶ ተዓነደት። ኣዲኣ ኸኣ ኣብ መደቀሲኣ ኮይና ዝሓይሽ ክትሓስብ ሓደረት። ካብ ኮነ ንሓሳቦም ደጊፋ ኣወንታዊ ኣተሓሳስባ ከተንጸባርቕ መረጸት። ሳሮን ድማ ነታ ቃል ኪዳን እናረኣየት በቲ ኣጋጣምን ኩነታት ኣዲኣን እናተሰከፈት ኣብ ዓራታ ዓለበጠት። ንጽባሒቱ ንግሆ ሰለስቲኦም ንቁርሲ ተቐረቡ። ወይዘሮ ራሄል ናይ ውሽጣ ኣብ ውሽጣ ጌራ ሕጉስቲ መሰለት። ኣቤልን ሳሮንን እውን ምሉእ ርእሰ ተኣማንነት ነበሮም። ኣቤል ነተን ቃል ኪዳን ገዚኡ ካብ ዘዳለወን መዓልታት ኣሕለፈ። ግዜ እዩ ዝጽበየለን ነይሩ። ሓደ መዓልቲ ንሳሮን ዘገርም ፍጻመ ንኽገብር ከኣ ተጸበየ። እቲ ሃንደበትነት ብለይቲ ክፍጽሞ ሓሰበ። ሳሮን ኣብ ዓሚቝ ድቃስ ምስ ኣተወት፣ እታ ቃል ኪዳን ኣብ ሓንቲ ካብተን ዝፈትወን ጽቡቓት ኣጻብዕታ ከእትዋ እሞ፣ ምስ ተበራበረት ትኾኖን ትብሎን ክዕዘብ እዩ ነይሩ ሓሳቡ። ብሓጎስ ዝኣክል እናተሰራሰረት ክትሓቑፎ፣ ኣዒንታ ቁጽርጽር ክብላኣ ድማ ቀረጾ። ዘይተሓስበ ራሄል ካብ መገሻ ምምጻኣ ግን ኩሉ ከም ዝተቐያየረ ኣብቲ ናይ ቁርሲ ንግሆ ንወላዲታ ኣዕለላ። ወላዲት ሳሮን ወይዘሮ ራሄል ድማ በቲ ንእስነታዊ ኣተሓሳስባን ጽቡቕ ትምኒትን ተገሪማ ፍሽኽ በለት። ደቂ ሎምስ ዘይትሓስቦ የብልኩምን። መቸም ንዓኹም ዘሐጉስ ጥራይ ይኹን። ንስኺ ኸ ማማ ኣይተሓጎስክን? ሳሮን ጓለይ፣ ኣቤል፣ ወላዲ እቲ ኣብ ፍቕሪ ዘሎ ፈንጠዝያ ዘይኮነ ቁም ነገር እዩ ዘሐጉሶ። ቁም ነገር እንተ ጌርኩም ደኣ እረ ልዕሌኹም ንሕጎስ፣ ምስ በለት፣ ሳሮን ንኣቤል ጥምት ኣበለቶ እሞ ፍሽኽ በለት። እቲ ርእሱ እናድነነ እናሓንሳብ ድማ ዕትብ ኢሉ እናጠመተ ዝከታተለን ዝነበረ መንእሰይ፣ ድሕሪ ክልተ ሰሙን ስድርኡ ሰዲዱ ፍቕሪ ክልቲኦም ወግዒ ከልብሶ ምዃኑ ኣበሰረን።